ሚኒስትሪ ጥዕና ምስ መሻርኽቱ ብምትሕብባር ዝገብሮ ዘሎ ጎስጓሳት ንቕሓት ሕብረተሰብ ኣብ HIV ኤድስ ብምዕባይ ተርእዮ ተመሓላለፍቲ ሕማማት ብሓፈሻ እቲ ቀዛፊ ሕማም ድማ ብፍላይ ናብ ዝተሓተ ደረጅኡ ንምውራድ ዓቢ ተራ ከም ዝጻወት ኣባላት ኤሪቴል ብ23 ሕዳር ኣብ ዝተዋህቦም ንኤድስ ዝምልከት ኣስተምህሮ ገሊጾም። ንሳቶም ንኤሪና ኣብ ዝሃብዎ ሓበሬታ፣ በቶም ምስቲ ቫይረስ ዝነብሩ ዜጋታት ዝወሃብ ቀጻሊ ጎስጓሳት ተኣማንን ኣድማዕን ምዃኑ ብምጥቃስ፣ ንቕሓት ሕብረተሰብ እንተ ደኣ ዓብዩ ብኡ መጠን ጥንቃቐ ስለ ዝግበር ቀጻልነት ክህልዎ ተላብዮም። ዝካየድ ጎስጓሳት ኣካል ናይቲ ጥዕና ዜጋታት ንምውሓስ ዝካየድ ዘሎ ጻዕሪ ምዃኑ ዝሓበሩ ኣቶ መሓሪ ተወልደ መድህንን ወይዘሮ ምዕራፍ ዘወልድን፣ መንእሰያት ንዝወሃቦም ምኽርን ሓበሬታን ብግቡእ ተረዲኦም ውሑስ ጉዕዞ ህይወት ክኽተሉ ብምዝኽኻር፣ ንድሕነት ህዝቦም ቀዳምነት ሰሪዖም ጎስጓስ ንዘካይዱ ዘለዉ ኣብነታውያን ዜጋታት ኣመስጊኖም። ንHIV ኤድስ ከም ካልኦት ሕማማት ናብ ትሕቲ ዜሮ ንምውራዱ ኩልና ሓላፍነት ንሰከም ዝበሉ መንእሰያት ዮራን መሓርን ኣስማይት ተስፋይን፣ እቲ ጎስጓስ ብፍላይ ንመንእሰያት ረዚን መልእኽቲ ስለ ዘመሓላልፍ፣ ድሕሪ ኣስተምህሮ ተራይ ኣብ ምጥፋእ እዚ ሕማም እንታይ እዩ ዝብል ሕቶ ኣልዒልካ ምስ ነብስኻ ብምዝታይ ክትምልስ ዝድርኽ ከም ዝኾነ ሓቢሮም። ነቲ ኣስተምህሮ ዝሃበ ኣባል ማሕበር ብድሆ ኣቶ ኢዮብ ፍስሓጽዮን፣ ብውሕዱ ኣብ መዓልቲ ሓደ ሰብ ብዛዕባ እዚ ሕማም ክፈልጥ ኣለዎ ዝብል ዕላማ ሒዞም ኣብ ሚኒስትርታት፣ ኣብያተ ትምህርትን ትካላት መንግስትን ብምንቅስቓስ ከም ዝጉስጉሱ ብምጥቃስ፣ መንእሰያት ካብዚ ቀዛፊ ሕማም ክጥንቀቑ ምዒዶም። ሳላ ዝካየድ ዘሎ ሓያል ጻዕሪ፣ ቁጽሪ ምስ HIV ዝነብሩ ዜጋታት ከም ዘንቆልቆለ ዝሓበረ ኣቶ ኢዮብ፣ HIV ኤድስ ካብ ሃገርና ምሉእ ብምሉእ ክጠፍእ ምእንቲ፣ ምስቲ ቫይረስ እናነበሩ ተሓቢኦም ዝኸዱ ሰባት ብውልቂ ይኹን ብጉጅለ ክምህሩ፣ ስድራ ቤታት ምስ ደቀን ብዛዕባ እቲ ሕማም ናጻ ኮይነን ክዝትያ፣ ብሓፈሻ ድማ ኩሉ ኣባል ሕብረተሰብ ክዋሳእን ተሰከምቲ ናይቲ ቫይረስ ፍቕርን ሓልዮትን ከርእን ኣዘኻኺሮም።